እቲ ኩላና ንፈትዮ ዲስፒካብል ሚ ዘርእስቱ ፊልሚ ኣብ ራብዓይ ክፋሉ ግሩ ምስ ደቁን ምስ ሚኔናትን ምስ ካልኦት ሓደሽቲ ጸላእቶም ዝገብሮ ባእሲ ክንርኢ ኢና። ሕዚ ዳይ ናብ ፊልምና። እቲ ፊልም ዝጅምር ግሩ ኣብ ሓንቲ ዘመናዊት መኪና ብጽርግያ ፈጢኑ እናተጓዓዘ እዩ። ናብቲ ደጊሙ ምስ መማህርቱ ዝራኸበሉ ምድላው ምስ በጽሐ፣ ብድሕሪኡ ሓገዝቱ ንክኾንዎ ሰለስተ ካብቶም ሚኔናቱ ይመጹ። መጀመርያ ጸባይ ስለ ዘይነበሮምን ይርብሹ ስለ ዝነበሩን ግሩ ቁሪ ይዛረቦም። ጸኒሖም ግን ነቲ ልኡኽቶኦም ዝጠዓዓምን ዝመሳሰልን ክዳን ገይሮም ብምውጻእ ትኹረቶም ክእክቡ ይጅምሩ። ግሩ ናብዚ ዘምጽኦ እቲ ምድላው ዘይኮነስ ንባዕሉ ናይ ቀደም መማህርቱ ዝነበረ ማክሲሞ ዝበሃል ሓደገኛ ገበነኛ ንምእሳር እዩ። ኣብ መንጎኦም ግሩ ብዙሓት ናይ ቀደም መሳርሕቱን መማህርቱን ይረክብ። እቶም ሚኔናት ድማ ኣብቲ ማእከል ገዛ ተቐሪቡ ዝነበረ ዓብዪ ጃሊ ትኹረቶም ተሰሪቖም ክበልዑ እናጎየዩ ይኸዱ። ክበልዑ ከይጀመሩ ግን እቲ ሓደ ኣብቲ ውሽጢ ጃሊ ኣትዩ ይቕርቀር። ነታ ጃሊ እናበልዑ ድማ ከውጽእዎ ይጓየዩ። በቲ ወገን ግሩ ንማክሲም ክረኽቦ እንከሎ ምስ ሰበይቱ ቫላንታይን የፋልጦ። ቫላንታይን ደቂ መማህርቲ እንከለዉ ናይ ክላሶም እታ ጽብቕቲ ቆልዓ እያ ነይራ። ማክሲም ንግሩ ሕማቕ ነገር እናውግዐ ሞራሉ ከውድቖ እናሞከረ እንከሎ፣ ኣብቲ መድረኽ ዳይሬክተር እቲ ትምህርቲ ቤት ዝነበረ ሰብኣይ እታ ዋንጫ ኣብቲ ትመሃሮ ዝነበሩሉ ዘመን ነቲ ዝጎበዘ ተምሃራይ ከም ትወሃብ ይዛረብ። እቲ ሰዓሪ ድማ ማክሲም ኮይኑ ይጸንሕ። ማክሲም ኣብቲ መድረኽ ደይቡ ነቲ ዋንጫ ምስ ኣመስገነ፣ ነቶም ካልኦት ምስ ድዱዕ ዘለዎ ፍቕርን ንነብሱ ድዱዕ ከም ዝቐየረን ሃንደበት ገይሩ ይነግሮም። እቶም ሚኔናት እዚ ምስ ረኣዩ ንዕኡ ክቕልድሉ ብፍሊትን መቕተሊ ሃመማን ምውቓዕ ይጅምሩ። ማክሲም ምስ ግሩ እናተኻትዐ እንከሎ፣ ግሩ ብኤቪኤል ዝተባህለ ናይ ገበን ምክልኻል ድርጅት ከም ዝተኣሰረ ይነግሮ። ምስቶም ካልኦት ሰራሕተኛታት ምክልኻል ገበን ኮይኑ ግሩ ክሳብ ዝሕዞ ብዙሕ ይበኣስ። ድሕሪ ብዙሕ ባእሲ ንማክሲም ሒዞም እናወሰድዎ እንከለዉ፣ ንግሩ ከም ዝምለስን ሕንኡ ከም ዝፈድን ኣፈራሪሕዎ ይኸይድ። ግሩ ኣብ ዕዳጋ ኣቑሑት ገዛ ተማሊኡ ናብ ገዝኡ ይምለስ። ኣግነስ ነቲ ንእሽተይ ማሕሸኣ ኮፍ ምባል ከም ዘምሃረቶ እናተዛረበት መጺኣ፣ ነቲ ማሕሸ ኮፍ በል ምስ በለቶ ዓኾሩ ይወድቕ። ሰበይቱ ንግሩ ዝኾነት ሉሲ እቲ ጸባ ኣምጺኻዮ ዶ ኢላ ምስ ሓተተቶ፣ ብጀካ እቲ ኖርማል ጸባ ኩሉ ዓይነት ጸባ ከም ዘምጸአ ይነግራ። ግሩ ነቶም ዝተኣከቡ ስድራ ቤቱ ናብ ኩሎም ምስ ጠመተ ሓደ ሰብ ከም ዝጎደለ ይርድኦ። ንሱ እውን እቲ ንእሽተይ ወዱ ኣቡሽ እዩ። ኣቡሽ ምስ ኣቦኡ ብዙሕ ቀረባ ርክብ የብሉን። ግሩ ንኡ ንኸሐጉሶ ኢሉ ጁስ ከስትዮ ይሙክር። እቲ ቆልዓ ግን እቲ ጁስ ስለ ዘይፈትዮ መሊሱ ንግሩ ይደፍአሉ። ግሩ ድማ ነቶም ሚኔናት ንኸጽርይዎ ይጽውዖም። እዚ እናኾነ እንከሎ ሳይለስ ማዕጾ ይኹሕኩሕ። እቶም ሚኔናት ምስ ከፈትዎ ገጹ ሪኦም ምስሓቕ ይጅምሩ። ሳይለስ ዘምጽኦ ግን ማክሲም ቅድሚ መኸፍቲ እስር ቤት ምህዳሙ ንግሩ መጺኡ ሕንኡ ከም ዝፈደየሉ ተዛሪቡ ስለ ዝነበረ እዩ። ግሩን ስድራቤቱን ድማ ካብዚ ሓደገኛ ሰብ እዚ ንምምላጥ ካብቲ ከባቢ ቀልጢፎም ክስወሩ እኒኦዎም። እተን ሰለስተ ደቁ ግን እቲ ሓድሽ ሓሳብ ምንም ኣይፈተይኦን። ካብቲ ዝነብራሉ ዓዲ ርሒቐን ክኸዳ ምንም ኣይደለያን። ኣግነስ እቲ ንእሽተይ ማሕሸኣ ምስኣ ክመጽእ ከም ዘይኽእል ምስ ተነገራ ብጣዕሚ ትሓዝን። እቶም ኤቪኣይ ሰራሕተኛታት ይወስድዎ። ብደንቢ ንኽንከባኸቦ ነጊራቶም ምስ ስድራኣ ትኸይድ። ኣብታ መኪና እናተጓዓዙ እንከለዉ ድማ ሳይለስ ናብ ሜይፍላወር ትበሃል ብዙሕ ነገር ዘይብላ ንእሽተይ ከተማ ከም ዝኸዱ ኣለውን ኣብኡ ማንም ሰብ ከም ዘይእልሾምን ይነግሮም። እተን ቆልዑት ንኣዕሩኽተን ብጣዕሚ እናናፈቓ እንከለዋ፣ ሚኔናት ግን ነቲ ናብ ኤቪኤል ካምፓኒ ዝወስዶም ዘሎ ሽፎር ብጣዕሚ ይርብሽዎ። እታ መኪና ጠጠው ኣቢሉ ነቶም ሚኔናት ምፍርራሕ ይጅምር። ግሩን ስድርኡን ናብቲ ገዝኦም ዘለዎ ቦታ ምስ ቀረቡ እቲ ከባቢ ብዓበይቲ ገዛውትን ደስ ዝብሉ ከባብታትን መሊኡ ነይሩ። ይኹን ደኣ እምበር እታ ንዓኦም ዝተቐረበት ገዛ ደቃቕን ዝሕልትን እያ ነይራ። ይኹን ደኣ እምበር ግሩ ንድሕንነትና ስለ ዝኾነ ብዙሕ ግዜ እውን ስለ ዘይንጸንሕ ኣይዞኹም ኢሉ ንስድርኡ የጸናንዖም። ኣብቲ ገዛ ኣግነስ ናይ ምግቢ ማሽን ትረክብ። ሓደ ካብቶም ሚኔናት መጺኡ ክወስድ እናሞከረ እንከሎ ኣብ ውሽጢ እታ ማሽን ተቐርቂሩ ይተርፍ። እቶም ስድራ ሕሉፍ መንነቶምን ሽሞምን ክጥቀሙ ስለ ዘይክእሉ ሓድሽ ሽምን መንነትን ተዋሂብዎም እንደገና ይጅምሩ። ግሩ ናይ ሶላር ሲስተም መዐረይን ሸቃጥን ክኸውን እዩ። ሉሲ ናይ ኣጓላት ጨጉሪ ሰራሒትን ሜክኣፕ ቀባኢትን ክትኮን እያ። እተን ኣናእሽተይ ሰለስተ ቆልዑት ከይተረፋ እዩ ሓድሽ ስም ተዋሂብወን። ሳይለስ ቅድሚ ምኻዱ ድማ ኣብቲ ከባቢ ትኹረት ንኸይስሕቡን ታራ ሰባት ንኽመስሉ ነጊርዎ ይኸይድ። ኣብ ሓደ ቢንቶ ድማ ዱዱዓት ተኣኪቦም ንማክሲም ካብ እስር ቤት ስለ ዘምለጠ ክቕበልዎ ይጅምሩ። ማክሲም እውን ካብቲ እስር ቤት ንኸምልጥ ስለ ዝሓገዝዎ እናመስገነ ሕንኡ ንምፍዳይ ምንም ዓቕሊ ከም ዘይብሉ ይነግሮም። ወዱ ንግሩ ዝኾነ ማን ጁስ ወሲዱ ከም ዝኾነ ነቶም ዱዱዓትን ንሰበይቱን እናነገራ እንከሎ ንነብሱ ንጉስ ዱዱዕ ኢሉ ሽም የውጽእ። እቶም ሚኔናት ኣብ ደገ እናተባኣሱን እናሓመሱን እንከለዉ ግሩ ኣብ ውሽጢ ገዛ ምስ ሰበይቱ ኮይኑ ንደቁ ቁርሲ የዳሊ። ኣግነስ ንምንታይ ካልእ ሽም ከም ትጥቀምላን ሽማ ቀይራ ምንጋር ሓሶት ከም ዝኾነን ክትሕሲ ከም ዘይትደልን ትነግሮ። እተን ክልተ ደቁ ናይ ካራቴ ክላስ ስለ ዝነበረን ሉሲ ሒዛተን ትኸይድ። እዛ ፊልም እንድሕር ደኣ ፈቲኹማ እዚ ቪድዮ ላይክ ካብ 10 ሬት ምግባር ቻናልና ድማ ሳብስክራይብ ምግባር ድጋፍኩም ግለጹልና። ግሩ ወዱ ማንጁስ ሒዙ ናብ ካሊእ ቦታ ይኸይድ። እቶም ሚኔናት ንማንጁስ ናብ መኪና ከእትይዎ እናተዳለዩ እንከለዉ ግን ግሩ ሓደ ጎረቤቱ ይርኢ። እቲ ጎረቤቱ ግን ብዙሕ ተቐራራብን ደስ ዝብል ባህርን ስለ ዘይነበሮ ንጓሉ ኣፋሊጥዎ ንባዕሉ ናብ መኪና ይኣቲ። ቀሪቡ ንፓፒ ከዛርባ ክምክር ከሎ ግን ፍልይቲ ቆልዓ ከም ዝኾነትን ምንም ደስ ዝብል ነገር ከም ዘይብላን ይርኢ። ኣብ መኪና ደይቡ ክኸድ እናተዳለየ እንከሎ እውን ፍልይ ዝበለ ኣረኣእያ ሪኣቶ ትሓልፍ። ኣብቲ ናይ ገበን ምክልኻል ድርጅት ቢሮ ሚንየናት ዝበለጹ ገበን ተኸላኸልቲ ንክኾኑ ብዙሕ ስልጠናታትን መሳርሕታትን ይላመዱ ኣለዉ። ከምኡ እውን ኣኽላባት ምስልጣን። ሳይለስ ነቶም ሚንየናት ኣኪቡ ሓድሽ መሳርሒ ከም ዘምጽኡን ንክምክርዎ ኣርባዕተ ሚንየናት ከም ዝደልዩን ይነግሮም። እቲ ወገን ድማ ሉሲ ነተን ክልተ ደቃ ናብቲ ናይ ካራቴ ክላስ ኣእትያተን ትኸይድ። ቅድሚ ካብቲ ገዛ ምውጻኣ ግን ግሩ ብዛዕባ እቲ ሓድሽ መንነተን እንታይ ከም ዝበለን ንኸይርስዓ ትነግረን። እቲ ሰልጣኒኤን ክቢ ኮይነን ኮፍ ንኽብላን ክብሪ ንኸርእይኦን ይነግረን። እቲ ሰልጣኒ ግን ብዙሕ ጥዑይ ሰብ ስለ ዘይነበረ ነተን ቆልዑት ከቸግረንን ከጨንቐን ይጅምር። ንሰን እውን ዋግኡ ይህብኦ። ኣብ ናይ ሉሲ ስራሕ ዓማዊል ስለ ዘይነበሩ ንነዊሕ ዝበለ ግዜ ኮፍ ኢላ ትጽበ። ኣጋጣሚ ግን ሓንቲ ሰበይቲ ኣትያ እታ ናይ ግሊ መጸባበቒታ ንኽትመጻ ትሓትት። ንሳ ግን ናብ ዕረፍቲ ከይዳ ስለ ዝነበረት እታ በዓልቲ ዋና ንሉሲ ትህባ። ሉሲ ነታ ሰበይቲ ጨጉራ እናሓጸበታ እንከላ እንታይ ከም ዝግበር ስለ ዘይትፈልጥ ኣብቲ ጣውላ ዝጸንሓ ነገራት ናብቲ ርእሲ እታ ሰበይቲ እናፍሰሰት ሓድሽ ነገር ክትፈጥር ትምክር። ዝተወሰነ ኬሚካላት ምስ ሓወሰት ጥራይ ግን ናይታ ሰበይቲ ጨጉሪ ምንዳድን ምምላጥን ይጅምር። እሱ ከይኣክል እቲ ጨጉሪ ነዲዱ ምትካኽ ይጅምር። ኣብቲ እንዳ ጨጉሪ ድማ ሓያል ዕግርግር ይለዓል። ሉሲ ግን ከይተፈለጠት ካብቲ ገዛ ወጺኣ ትኸይድ። ኣብቲ ቢንቶ ድማ ማክሲም ንሰባት ናብ ድዱዕ ዝቕይር ሓድሽ መሳርሒ ምሂዙ እኒሀ። ሓሲብኩሞ ዲኹም ዝጸልአኩም ሰብ እዚ መሳርሒ እዚ ሃልይዎ? ማክሲም እዚ ንሰባት ናብ ድዱዕ ዝቕይር መሳርሒኡ ኣብ ግሩ ሕንኡ ንምፍዳይ ከም ዝጥቀመሉ እናተዛረበ፣ ሰበይቱ ቫለንቲና ኣንቴና ስለ ዘለዎ ሽጉጥካ ደስ ይብል ኢላ ትዛረቦ። ማክሲም ግን ንዘረባኣ ከይተገደሰ ብዛዕባ እቲ ዓብዪ ድዱዕ ዝመስል ሮባቶ ምጉራን ይጅምር። ግሩ ንጓሉ ካብ ትምህርቲ ቤት ንኸምጽእ ምስ ወዱ ማንጁሽ ይኸይድ። ክፈትዮን ኢሉ ተስፋ ብምግባር ድማ ብዙሕ ከለራት ዘለዎም ጓንትታት ይገዝአሉ። ግሩ ተረጋጊዑ ቡና ክሰቲ ክምክር ከሎ ግን እቲ ቆልዓ ሓንቲ ጓንቲ ተንቲጉ ንግሩ የደንግጾ። ምንም ከይመሰሎ ባናና ክበልዕ እናሞከረ እንከሎ ግን ደጊሙ ጓንቲ ብምትኳስ የደንግጾ። ለይቲ እቲ ሓደ ኣብታ ናይ ምግቢ ማሽን ተቐርቂሩ ዝነበረ ሚንየን ብሰላም ደቂሱ እንከሎ እቶም ክልተ ኣዕሩኽቱ መጺኦም ካብታ ማሽን ለስላሳ ኣምጺኦም መሊሶም ሓቒኖም ናብ ውሽጢ የእትይሉ። እዞም ክልተ ሚንየናት ከህርስዎ ኣይከኣሉን። ግሩ ጓሓፍ ክጉሕፍ ደገ ምስ ወጸ ፖፒ ኣብቲ ሸውላልዮ ኮፍ ኢላ ብትኽክለኛ ሽሙ ምስ ጸውዐቶ ይድንግጽ። ግሩ ቅድም ሓያል ሰራቒ ከም ዝነበረ ስለ ዝፈለጠት ምስኣ ንኽሰርሕ እያ ክትዕድሞ መጺኣ። ግሩ ንዒቕዋ ስለ ዝነበረ ሓስያ ከም ዝኾነትን ከም ዝተጋገየትን ከእምና ይሞክር። ንሳ ግን ዝብላ እንድሕር ዘይሰሚዓ ማንነቱ ንዓለም ምሉእ ከም ተጋልጽን ጸላእቱ ኩሉ ናብዚ ከም ዝመጹን ትነግሮ። ናብቲ ዝሓሰበቶ ናይ ስርቂት ፕላን ምስኣ ተዘይከይዱ ድማ ጸላእቱ ናብቲ ከባቢ ከም ትጽውዖም ደጊማ ተፈራርሖ። ኣብቲ ናይ ገበን ምክልኻል ድርጅት እቶም ኣርባዕተ ፈተና ዝተገበረሎም ሚንየናት ኣስማተኛታት ኮይኖም ይመጹ። ተወጠጥቲ፣ ነፈርቲ፣ ተመሳሰልትን ስለ ዝኾኑ ድማ ካልኦት ሚንየናት ክፈትይዎምን ከድንቕዎምን ይጅምሩ። ሳይለስ ነቶም ሚንየናት ፍሉይ ልእኽቶ ከም ዘለዎምን ዕዉታት ኮይኖም ተመጺኦም ፍሉያት መሳርሒኡ ከም ዝኾኑን ይነግሮም። እቲ ወገን ግሩ ሎማዓንቲ እውን ምስቲ ሃካይ ጎረቤቱ ከውግዕ ይምክር ኣሎ። ግን ንሱ ከይተገደሰ እዛ ፓትሲ ትበሃል ሰበይቱ እናጎየየት መጺኣ ተውግዖ። ዘይከም ሰብኣያ ንሳ ጽብቕቲ ጎረቤት ተቐባሊትን ተሓባባሪትን እያ። ፓትሲ ንሰብኣያ ጽባሕ ናይ ቴኒስ ውድድር ስለ ዘለዎ ሰለስተ ኮይኖም ሓደ ሰብ ስለ ዘድልዮም ግሩ መጺኻ ምስኦም ተትጫወት ኢላ ትዕድሞ። ግሩ ብጣዕሚ ካብ ምሕጓሱ ዝተልዓለ ቴኒስ ነኺእዋ ዘይፈልጥ ሓያል ቴኒስ ተጫዋቲ ምዃኑ እናተዛረበ ከስሕቖም ጀሚሩ። ሉሲ ንግሩን ወዳን ብሓደ ሓዲጋቶም ናብ ስርሓ ትኸይድ። ኣብ ሰዓታ ድማ ፓፒ ወረቐት ደርብያ ንግሩ ናብቲ ናይ ኦም ገዛኣ ትጽውዖ። ግሩ እንድሕር ደኣ እምቢ ኢልዋ እቲ መንነቱ ክተቃልዐሉ ስለ ዝኾነት ዘይምኻድ ካልእ ኣማራጺ ኣይነበሮን። በቲ ወገን ድማ ማክሲም እታ ትነፍር ናይ ድዱዕ ኣየሩ ገይሩ ንግሩ ኣብ ኩሉ ቦታ ይእልሾ ኣሎ። ሰበይቱ ቫላንቲና ትሰላቸ ጀሚራ። ማክሲም ንግሩ ብምንታይ ምኽንያት ብጣዕሚ ከም ዝጸልኦ ክነግረና ከሎ ድማ ቅድም ኣብቲ ትምህርቲ ቤቶም ምስ ግሩ መማህርቲ እንከለዉ ማክሲም ሓንቲ ደርፊ ከቕርብ ኣብ ድሕሪ መድረኽ እናተዳለየ ነይሩ። ብቕድሚኡ ግሩ ብምምጻእ ግን እታ ክደርፋ ሓሲብዋ ዝነበረ ደርፊ ደሪፉ ፍቕሪ እቶም ካልኦት ተምሃሮን መማህርቶምን ካብ ማክሲም ሰሪቑ ወሲድሉ ስለ ዝነበረ እዩ። እታ ካብ ድዱዕ ዝተሰርሐት ኣየሩ ነዳዲ ወዲኣ ስለ ዝነበረት ነዳዲ ክመልእዋ ናብ መሬት ይወርዱ። ቫለንቲና እታ ድዱዕ ኣየሮም ነዳዲ እናመልአታ እንከላ ማክሲም ቅርሺ ክኸፍል ተሞከረ፣ ካርዱ ምስራሕ ኣብዩ እታ ማሽን ምቕባል ኣብያቶ። በዚ ተናዲዱ ማክሲም ናብቲ ውሽጢ ድኳን ኣትዩ ነቲ በዓል ገዛ ናብ ድዱዕ ቀይርዎ ይኸይድ። ነዚ ድማ እየ እቲ ዝጸልአኩም ሰብ እዚ መሳርሒ እዚ ሒዙ ሕሰብዎ ዝበልኩኹም። ሉሲ ንደቃ ሒዛተን ኣብ ሱፐርማርኬት ከይዳ እንከላ ኣግነስ ኣብ ባኮ ነቲ ማሕሻኣ ዝመስል ፎቶ ስለ ዝረኣየት ብጣዕሚ ከም ዝናፈቐቶ ንሉሲ ትነግራ። ሉሲ ሓደ መዓልቲ ምስ ጽባሕ ሽዓ ከም ትራኸበን ንሱ ፈጺሙ ከም ዘይርስዓን ነጊራ ተጸናንዓ። ንብረት እናኣለሸት እንከላ ድማ እታ ትማሊ ጨጉራ ዘበላሸየትላ ሰበይቲ ብትቕድሚኣ ትሓልፍ። እታ ሰበይቲ ሪኣታ ናብ ሉሲ መጺኣ ብሰንካ ጨጉራ ከም ዝተበላሸየን ቆቢዕ ክትገብር ከም ዝተገደደትን እናተዛረበት ክተንጸርጽር ጀሚራ። ንብረት እናደርበየት ድማ ንሉሲ ክተጓይያ ትጅምር። ሉሲ ንኽተምልጥ ነታ ሰበይቲ ናብ ፍሪጅ ዓጽያታ ትኸይድ። ካብቲ ፍሪጅ ወጺኣ ስለ ዝሰዓበታ ግን ሉሲ እቲ ቅርሺ ኣኪባ ነቲ ካሽር ደርብያሉ ካብቲ ሱፐርማርኬት ትወጽእ። ናብቲ መኪናአን ኣትየን ኩሉ ማዕጾታት ቆሊፈን ብፍጥነት ምጉዓዝ ይጅምራ። ፓፒ ኣብቲ ናይ ኦም ገዛኣ ንኽትስዕስዕ እናተዳለየት እንከላ ግሩ መጺኡ ብምንታይ ከም ዝድይብ ብካሜራ ይሓታ። ፓፒ ድማ ንግሩ ኣብቲ ትራምፖሊን ደይቡ ነጢሩ ጥራሕ ክስቀል ከም ዝኽእል ትነግሮ። ቁሩብ ምስ ሞከረ ተሳኺዕሉ ናብቲ ኦም ይድይብ። ኮፍ ኢሎም ምውጋዕ ምስ ጀመሩ ድማ ፓፒ ከም ግሩ ዝበለት ሓደገኛን ተፈራሕን ገበነኛ ክትከውን ከም ትደልን ሕልማ ንምስኻዕ ሓድሽ ፕላን ከም ዘውጸትን ንግሩ ትነግሮ። ሓደ ብልዒ መዓር ዝበሃል ሓደገኛ እንስሳ ካብቲ ናይ ግሩ ናይ ቀደም ትምህርቲ ቤት ሰሪቓ ንምውሳድ ትሓስብ። ግሩ በላዕቲ መዓር ሓደገኛ እንስሳታት ምዃኑን ሰብ ክሕዞም ከም ዘይግባእን የጠንቅቓ። ግን ምእንቲ ስድርኡ ኢሉ ንዓኣ ምሕጋዙ ስለ ዘይተርፎ ብሓደ ናብቲ ናይ ቀደም ትምህርቲ ቤቱ ምጉዓዝ ይጅምሩ። በቲ ወገን እቶም ኣስማተኛታት ሚንየናት ሰብ ከድሕኑ ይደልዩ። ግን ዋላ ኣስማተኛታት ይኹን ደኣ እምበር ሕዚ እውን ፈራሓት እዮም። እቱ ካብ ዓይኑ ሌዘር ሓዊ ከውጽእ ዝኽእል ሚንየን ደፋራት ንክኾኑን ኣስማቶም ብትብዓት ንክጥቀምሉን ሞራሎም ከሰዓዕለሎም ይሙክር። እቲ ግብዳ ሚንየን ወሪዱ ንሓደ ሌባ ክወቅዕ ዝሓሰቦ ንቱ ዝተሰረቐ ወዲ ወቂዑ የውድቖ። እቱ ዝነፍር ሚንየን ድማ ዝጸድፍ ነበረ ወልዋሎ ቢትሮ ሪኡ ፈጢኑ ብምኻድ ንቲ ቢትሮ ወልዊሉ ዝተንጠልጢሉ ነበረ ሰራሕተኛ ሓዲግዎ ይኸይድ። እቶም ካልኦት እውን ከምቶም ዝሓለፉ ኣብቲ ከተማ ክነድሕን እናበሉ ዕግርግር ምፍጣሮም ኣይተረፈን። እቲ ህዝቢ ተኣኪቡ ክጸርፎምን ክወቕዖምን ስለ ዝጀመረ ሳይለስ መጺኡ ብመኪና ሒዝዎም ይኸይድ። እቱ ልኡኽቶኦም ከም ዘይተሳኽዐን ሕጂ ናብ ዕረፍቲ ከም ዝወስዶምን ድማ ይነግሮም። ኣብቲ ትምህርቲ ቤት ግሩና ፓፒ ነቲ ህጻን ምስቶም ሚንየናት ገዲፎሞ ናብቲ ትምህርቲ ቤት ይወርዱ። ግሩ ናብቲ ውሽጢ ገዛ ንኽኣቲ እታ መሳርሒታት ዝመልአት ሻንጥኡ ይኸፍት ኣሎ። ናይ ቤቢ ዳይፐራትን ጡጦን መሊኡ ይጸንሖ። ምስታ መሳርሒት ዝሓዘት ሻንጥኡ ከም ዝተቐያየረ ድማ ይርድኦ። እቶም ክልተ ሚንየናት እቲ ዳይፐር ዝሓዘ ሻንጣ ንኽወስዱ ካብታ ጓንቲ ይወርዱ። እታ ጓንቲ ዋላ ሓደ ሰብ ስለ ዘይተረፋ ግን ሓዲጋቶም ነፊራ ትኸይድ። መማረጺ ስለ ዘይነበሮም ግን ኣብቲ ሻንጣ ዝረኸብዎ ንብረት ተጠቒሞም ናብቲ ውሽጢ ገዛ ማንም ሰብ ከይሰምዐ ምእታይ ይጅምሩ። ፓፒ ኣብቲ ውሽጢ ገዛ ምስ ኣተየት ብኽልቲኡ መንደቕ ትሪኦ ነበረት ፎቶታት ብጣዕሚ ስሒብዋ ነይሩ። ግሩ ትኹረታ ንኽትእክብ ይነግራ። ዳይፐር ተጠቒሞም ነቲ ካሜራታት ምስ ኣጥፍእዎ ናይ ጨጉሪ ስፒል ተጠቒሞም ድማ እቲ ማዕጾ ይኸፍትዎ። ግሩ ኣብቲ ኣፍ ደገ ገዛ ዝጸንሐ ሌዘር እናጠንቀቖም እንከሎ እቲ ንእሽተይ ማንጁስ ተፋሒኹ ናብቲ ውሽጢ ገዛ ይኣቲ። እቲ ሌዘር ምስ ኣጥፍአሎም ናብቲ ውሽጢ ገዛ ስሒቦም ይኣትዩ። ኣብቲ ጥቓ መጽሓፍ መደርደሪ ናይ እንስሳ ሓወልቲ ነይራ። ጭራኣ ምስ ሰሓባ እቲ በላዒ መዓር ኣብ ሓጹሩ ካብቲ ላዕሊ ተንጠልጢሉ ይወርድ። ደቂሱ እንከሎ ግሩ ብመደንዘዚ ክወግኦ እናተዳለየ እንከሎ እቲ ማንጁስ እቲ ሓጹር ከፊቱ እቲ ሓደገኛ እንስሳ የውጽኦ። ግሩ ምስቲ እንስሳ እናተባእሰ እንከሎ እቲ መደንዘዚ ብጌጋ ንባዕሉ ይወግእ። ፓፒ እውን እቲ ናይ ሓደጋ ኣላርም ከይፈለጠት ጠዊቓቶ ምጽዋዕ ይጅምር። እቲ ዳይሬክተር እቲ ደወል ሰሚዑ ካብ ምድቃሱ ተሲኡ ክስዕቦም ይጅምር። ንእሽተይ ማንጁስ ነቲ እንስሳ ካብቲ ኣብኡ ሂብዎ ነበረ ጽማቕ ኣስትዩ ከረጋግዖ ክኢሉ። እተኡ ዝረኣይዎ ነገር ብጣዕሚ ስለ ዝሰሓቦም እቲ ሓደ ሚንየን ነቲ ሓደ ክስዕሞ እናጎየ ነይሩ። ግሩ እታ ሓንቲ እግሩ ደንዚዛ ስለ ዝነበረት ግን ንዕኡ ተሸኪሞም ምጉያይ ይጅምሩ። እቲ ዳይሬክተር መኪና እትመስል ዊልቸር ተጠቒሙ ክስዕቦም ይጅምር። ፓፒ እናጎየት ናብ ገደል ትጸድፍ። ፈጢኑ ግን ግሩ ብኢዳ ሒዙ ስሒቡ ንላዕሊ የውጽኣ። ኣብቲ ናይቲ ዳይሬክተር መኪና ተሰቒሎም ከምልጡ እናሞከሩ እንከለዉ ለካ ኣየር እውን ትቕየር እያ። ፓፒ ኣብ ገዝኦም ምስ በጽሑ ንግሩ ብጣዕሚ ተመስግኖ። ድሕሪ ሕጂ ምንም ኣሕሊፋ ከም ዘይትህቦን ዝኣምና ዓርኩ ከም ዝኾነትን ነጊራ ነቱ ዝሰረቕዎ እንስሳ ሒዛ ትኸይድ። ዘይፈለጥዎ ነገር ግን እቲ ዳይሬክተር ግሩ ኣበይ ከም ዝነብር ኣሎ ፈሊጡ እዩ። ካብኡ ዝኸፍአ ድማ ንማክሲም ደዊሉ ነጊርዎ። ብጽባሒቱ ንግሆ ግሩን ሉሲን ምስቶም ናይ ጎረቤቶም ዘለዎ ግጥም እናተዳለየ እንከሎ ፓፒ መጽያ እተን ቆልዑት ኣብ ገዛ ስለ ዝተርፋ ምስአን ክተርፍ እየ ኢላ ትነግሮም። እቲ መናፈሻ ምስ ከዱ ፓትሲ ንሉሲ ሒዛታ ትኸይድ። ግሩ ቴኒስ ክጫወት ናብቶም ኣወዳት ምስ ከደ እቲ ሕማቕ ጎረቤቱ ኣብ ቅድሚ ኣዕሩኽቱ ንግሩ ከዋርዶን ኣተሓሒቱ ክሪኦን ይሞክር። ሓደ ሚንየን መጺኡ ግን ግሩ ኣብቲ ጨዋታ ከም ዘይሰዓርን ከም ዘይደሃልን ርግጸኛ ክኸውን ይሞክር። ፔሪ ዝገበረ እንተገበረ ነቱ ሚንየን ክስዕሮ ኣይከኣለን። ኣብ ገዛ እቲ እንስስኡ ዝተሰረቐ ዳይሬክተር ናብተን ቆልዑት ይመጽእ። ኣግነስ እቲ ማዕጾ ምስ ከፈተቶ እቲ ዳይሬክተር ንግሩ እየ ደልየ ኢሉ ይነግረን። ኣብ ገዛ የለን፣ ካልእ ግዜ ምጻእ ኢለን ከውጽኦ እናሞከራ ኣብዚ ክጽበዮ ኢሉ ደፊኡ ናብቲ ገዛ ይኣቲ። ማርጎ ድማ ብስልካ ንግሩ ኣብ ገዛ ዝእልሸካ ሰብ እኒሀ ተሌልካ ንዓ ኢላ ትጽሕፈሉ። እዚ ሰሚዑ ግሩ ንሉሲ ጆሲ ሒዝዋ ንገዛ እናጎየዩ ይኸዱ። ንሳይለስ እውን ክሕግዞም ይሓትዎ። ሳይለስ ድማ ነቶም ኣስማተኛታት ሚንየናት ካብ ኩሉ ከባብታት ዓለም ነቲ ተፈጢሩ ዘሎ ሓደጋ ንኽከላኸሉ ይጽውዖም። ሉሲና ግሩ ናብቲ ገዛ ምስ መጹ ነቲ ዳይሬክተር ስዒሮም ንወዶም ተኣልሽዎ ለካ ናብታ ድዱዕ ትመስል ኣየሩ ሒዝዎ ከይዱ እኒሀ። ከርክቦ እናሞከረ ድማ ማክሲም እዚ ቆልዓ ናተይ ወዲ እዩ፣ ድሕሪ ሕጂ ወዲ የለን ኢልካ ከይትእልሽ እናበለ ይጉረነሉ። ፓፒ ንግሩ ከም ትሕግዞ ቃል ኣትያ ስለ ዝነበረት ናብ ሞተራ ሰቒላ ደድሕሪ ማክሲም ምስዓብ ትጅምር። ወዲ ግሩ ንማክሲም ጸሊእዎ ስለ ዝነበረ ኣንቲንኡ እናሰሓበን ኣብቲ ኣየሩ እናሸነን ሞኽ የብሎ። ድሕሪ ብዙሕ ግጥም ግሩ ነታ ድዱዕ ትመስል ናይ ማክሲም ኣየር ናብ መሬት የውድቓ። ወዱ ክእልሽ ናብታ ኣየር ምስ ቀረበ ድማ ማክሲም ድዱዕ ቀይርዎ ሒዝዎ ይወጽእ። ማክሲም ንሰበይቱ ቫለንቲና ንግሩ ንኽትቀትሎ ኣዚዝዋ። ምንቅስቓስ ምስ ጀመረት ግን ከባድ ስለ ዝነበረት ናብቲ ውሽጢ ፎቕ ጸዲፋ ትኣቲ። ግሩ ምስ ማክሲም እናተባእሰ ኣብ ጸድፊ ተንጠልጢሉ እንከሎ ነቲ ወዱ ናብኡ ንኡ ንኽምለስን ብጣዕሚ ከም ዝፈትዎን ይዛረብ። ወዱ ናብኡ ንኡ ተመሊሱ ኣንጻር ማክሲም ምባኣስ ይጅምር። ምስኡ እውን እቶም ሚንየናት መጺኦም ምቅላስ ይጅምሩ። ንማክሲም ስዒሮሞ ድማ እቶም ስድራ ቤት ደጊሞም ብሓደ ይኾኑ። ንመጀመርያ ግዜ ድማ ወዲ ግሩ ባባ ኢሉ ምዝራብ ይጅምር። እቲ ዋና ጸላኢኦም ማክሲም ስለ ዝተኣሰረ ግሩን ስድራ ቤቱን ናብቲ ናይ ቀደም ገዝኦም ይምለሱ። ንወዲ ግሩ ዶክተር ኒቫሪዮ ናብቲ ነበሮ ናይ ሰብ ህጻን ምስ ቀየሮ ግሩ ነቲ ናይ ኣግነስ ማሕሽእ ሒዝላ ይመጽእ። ንሳ እውን ብጣዕሚ ትሕጎስ። ግሩ እቲ ግበር ሓንቲ ነገር ጥራይ ቀሪያቶ ነይራ። ናብ እስር ቤት ከይዱ ንማክሲም ዓርኩ ደጊምካ ንምርካብ። ማክሲም ሰብ ተቐይሩ ምስ ጸንሖ ግሩ ኣብቲ ትምህርቲ ቤት ኣጋጣሚ ዘይኮነስ ኮነ ኢለ እየ እታ ደርፊ ሰሪቐካ ኢሉ ንማክሲም ይነግሮ። ማክሲም ግን እወ ይፈልጥ ነይረ እየ፣ ሕጂ ይቅርታ ሕተተኒ ኢሉ እናተጨቓጨቐ እንከሎ ግሩ ይቅርታ ኣይሓተካን፣ ሕጂ እውን ተደሊኻ እታ ደርፊ ይስዕረካ እየ ኢሉ ንውድድር ይጽውዖ። ከም ውድድር ድማ ኣብቲ ውሽጢ እስር ቤት ነቶም እሱራት እታ ደርፊ ደጊሞም ክልቲኦም ይደርፍዋ። ኩሎም እቶም እሱራት ሚንየናት፣ ግሩ፣ ስድርኡ፣ ደቁን ብሓደ እናደረፉ ድማ እታ ፊልም ትውዳእ። ዲስፒካብል ሚ 4 ነዚ ይመስል ነይሩ። ፈቲኹሞ ክትኮኑ ተስፋ ይገብር። እዚ ቪድዮ ላይክ፣ ካብ 10 ሬት ምግባር፣ ቻናልና ድማ ሳብስክራይብ ምግባር ከይትርስዑ። ሰናይ ጻንሒት።